ኣይተመርዓኹን። I'm single, I'm single. Single እየ ዘለኹ። ድሌተይ ከዓ ጓል ሃገረይ ክመርዖ ደስ ዝብለኒ። ምስ ጓል ሃገረይ ክኸውን ደስ ዝብለኒ። ጓል ሃገረይ ክብል ከለኹ ኤርትራዊት ማለት እዩ። ምክንያቱ ብዙሕ ምስ ሳም ገባር ንዛረቦ ሲ ወላ ብንእሽተና ዳ እምበር ንምፃእ ዕድል ጌርና እቲ ባህልናስ ኣይጥፋእናዮ። ስለ ዘይጥፋእናዮ ከዓ እቲ ምስ ዕድመ ዳዓበና ክንከይድ ከለና እቲ ደስ ዝብለና ወይ እቲ ካብቲ ፅቡቕ ረቋሒታት ንሪኦ ኣብ ወዲ ሰብ ባህልና እዩ ንሕና። So ክንሪኦ ከለና ኣብ ካልእ ሰብ ደስ ዝብለና ንዑ ኢና ከዓ ንደሊ። ከምኡ ስለ ዝኾነ ምስ ኣምላኽ መሰፍቀዶ ምስ ሓንቲ ኤርትራዊት ግን እቲ ናብ ኣሜሪካ ምምፃእ ሲ blessing and curse እዩ። ስለምንታይ ኣነ ዝብል blessing and curse እዩ። ኣነ ናተይ ዛሪበ ሰዓት ገልፅና።